ዝኸበርኩም ተኸታተልትና፣ ምስ ትሕዝቶታት መደብ ማእገር ኢኹም ዘለኹም። ካብዚ ብምቕጻል ንኡስ መደብ ዕላል ተመክሮ ኢና ከነቕርበልኩም። ኣባላት ኣዳለውቲ መደብ ማእገር ናብ ዞባ ጋሽ ባርካ ንኡስ ዞባ ኣቑርደት ተንቀሳቒሶምሉ ኣብ ዝነበሩ ብስርዓት ኢትዮጵያ ኣብ ልዕሊ ነበርቲ ሰላማውያን ሰባት ዝወረደ ህልቂት ብጸላም ሰንበት እትፍለጥ ገለ ካብቶም ኣብቲ ሽዑ እዋን ዝነበሩ እሞ ብህይወት ዝተረፉ ግዳያት ንተምሃሮ ዘካየድዎ ታሪኻዊ ዕላል እዩ ክስዕብ። ጋዜጠኛ ሓይለኣብ ኣሰፋው ብኸምዚ ዝስዕብ ኣወሃሂዱ ኣቕሪብዎ ኣሎ። ምሳና ጽንሑ። ታሪኽ ምስ ግዜ እናደመቐን እናተዘከረን እዩ ዝኸይድ። ኣብ መጻሕፍቲ ተሰኒዱ እንተጸኒሑ ድማ ዝያዳ ንጹርነት ይህልዎ። ታሪኻዊ ፍጻመ ኣቑርደት ጸላም ሰንበት 1975 ሓንቲ ካብተን ኣብ መጽሓፍ ግፍዒ ብደራስን ጋዜጠኛን ዓብደልቃድር ኣሕመድ ተሰኒዳ ዘላ እያ። ብተወሳኺ ብሃማመተአን ወኪል ኣገልግሎት ዜናን ንዞባ ኣቑርደት ዝተወደበ ናይቶም ግዳያት ተረፍ ዝኾኑን ብዛዕባ እቲ ፍጻመ ዝግደሱን ኣቦታት እውን ንተምሃሮ ካልኣይ ደረጃ ኣቑርደት ተመክሮኦም ኣካፊሎም ኣለዉ። ዕላል ተመክሮ ወይ ድማ ምውርራስ ዝብል መደብ ኣለና ኣብ መደብ ማእገር። ሕጂ ነዚኣ ጸላም ሰንበት ኣብ 1975 ዝተፈጸመ ታሪኽ ከኣ በዞም ኣያታት ብህይወት ከለዉ ናባና ናብ መንእሰያት መታን ከውርስዎ ኢና ዓዲምናዮም ዘለና፣ ንዓኹም ከኣ ዓዲምናኩም ዘለና ማለት እዩ። ከባቢ ሰዓት 4 ድሕሪ ቀትሪ ኣብ ከተማ ኣቑርደት ሓደ ፍሉይ ዘሕዝን ፍጻመ ኣጋጠመ። ሓደ ተኽለኣብ ሰሎሙን ዝተባህለ ተሓባባሪ ስርዓት ኢትዮጵያ ምስ ተቐትለ እዩ። ምስቲ ካልእ ንስርዓት ደርግ ዝወርዶ ዝነበረ ክሳራታት ተደማሚሩ ነገራት ተጓሃሂሩ። ቅድሚ እዚ ፍጻመ ናይ 1975 እቲ ኩነታት ከመይ እናበለ እዩ ክመጽእ ጸኒሑ? ኣብ 1962 ንምፍራስ ፈደረሽን ብዝምልከት ኣብ ዝተገብረ ኣኼባኸ እንታይ እዩ ኣጋጢሙ? 62 ኣብዚኣ ናይ ምምሕዳር ጎስጓስ ክግበር ከሎ ኣቤ ኣበበ ዝበሃል ሰብኣይ ጓሉ ንሃይለ ስላሴ ከምኡ ሓላፊ ናይ ኤርትራ ዝነበረ እዩ። ናይ መንግስቲ ኤርትራ ኣብቲ ግዜ ኣስፍሃ ወልደሚካኤል ዝበሃል ነይሩ። ናይ ባይቶ ሓምድ ፈረጅ ዝበሃል ወዲ መንሱራ ኣብ ኣቑርደት ነይሩ። ሕጂ ንዑ ጎስጓስ ክግበር ከሎ ኣብኡ ጀብሃ ድማ ሽዑ ተመስሪታ ኣላ። ቅድሚኣ ሓረከት ታሕሪር ትበሃል ነይራ። ናይ ፖለቲካዊ ሕቶ ነይራ። እዚኣ ጀብሃ ግን ናይ ብረታዊ ቃልሲ ኢላ ዝኣወጀት እያ። ወርሒ 9 61 ማለት እዩ። ሕጂ 62 ወርሒ 7 ኣብዚኣ ናይ ምምሕዳር ክልተ ቦምባ ይድርበያ። ሰብ ኣብ ታሕጓስ እዚ ከሎ ሕጂ እታ ሓንቲ ትኪ ትኸውን ናይ ማህደም እያ። ግን ሓደሽቲ ስለ ዝነበሩ ኣይፈልጡን ደርቢዮማ። ሓደ እብራሂም ባሻይ ዝበሃል እዚ ናይ ኣቑርደት ምስ ረኣያ ፈሊጡ ነቲ ኣበበ ናብቲ ናይ ፋይናንስ ዘሎ ቤት ጽሕፈት ውሽጢ ናብኡ ደፊእዎ። እታ ካልኣይቲ ምስ ተደርበየት ሓምድ ፈረጅ ተወቒዑ፣ ሼኽ ሳልሕ መይቱ፣ እብራሂም ባሻይ መይቱ፣ ዑመር ሓሰኖ ዝበሃል ናይ ሚኒስትሪ ፍትሒ ዝነበረ ኣብኣ መይቱ ማለት እዩ። ክልተ ሰባት ድማ ንስኹም ተባሂሎም ድማ ተኣሲሮም ድሕራይ 66 ኣብዛ ኣቑርደት ሓኒቖሞም መሓመድ ሓሰኖን ዓብዱርሒም ኣሕመድ ሙሳ ዝበሃል። ስለዚ ካብ 62 ቀጻሊ ወርሒ ከይገበርካ፣ ፍርቂ ዓመት ከይገበርካ፣ ፍዳኢን መጺኦም ሓደ ስርዒት የካይዱ፣ ሰብ ይመውት፣ ብዙሕ ነገራት ነይሩ ኣብዚ ከተማና ማለት እዩ። 67 ኣብዚ ጥቓ ናይ ፈሮብያ እንዳ ብርጌድ ዘሎ ድንጌር ዝበሃል ኩሉ ግዜ ኣብ ናይ ጀብሃ ይኹን ኣብ ህዝባዊ ሓይልታት ኣብ ህዝባዊ ግንባር ዝድረፍ ነቲ ብሬን ከምዚ ሒዝዋ ከሎ መይቱ። ንግሆ ምስ መጾ ከምዚኣ ሓቒፋ ሓዲሩ። ምስ መጸ እቲ ኮሎኔል ርእይዎ፣ እዚ ጅግና እዩ፣ ግን ኢትዮጵያ ሓንቲ ለይቲ ትውዳእ መስሎ ነይሩ ኢሎም። ሻይብ ድሕሪኡ እውን ብዙሕ ተገይሩ እዩ። ስለዚ ሕጂ 75 ክብል ዕለት 9 ሰንበት ወርሒ 3 75 እዩ። ሕጂ እዚ ግዜ እዚ ክንብል ከላና ድሕሪት ተመሊስና እቲ ሰውራ ካብ ባርካ ኣብዚ ታሕቲ ነይሩ እንዳበለ ስጋብ ሳሕል እንዳበለ ስጋዕ ከበሳ ወፂኡ ማለት እዩ። እዚ ኩሉ ተሓሊፉ ቅድሚ 1975 ህዝቢ ኣቑርደት ብዙሕ መከራ ርእዩ። እታ ብ9 መጋቢት 1975 ዘጋጠመት ብጸላም ሰንበት ትፍለጥ ህልቂትከ ቀንዲ መበገሲኣ እንታይ እዩ ነይሩ? ኣብቲ ግዜ እቲ ሕጂ እዚ ተኽለኣብ ወዲ ቦይ ሰለሙን ኣብዚ ሕለት ገቦ ምሳና ይዓብዩ። ኣብታ ናይ ስከት ሓዲድ ንሕለት ቀስብ ክትኣቱ ኣብኡ ነይሩ ገዝኦም። እቲ ተቐተለ ተኽለኣብ ምስኡ ብዙሕ ጽልኢ ነይሩና ፈልጦ እየ። ኣብዚ ዓብየ ወዲ ኣቑርደት እየ። ትውልዲ 56 ተወለድኩ እየ። ሕጂ እዛ ከተማ ብፍዳኢን ድቃስ የብላን ነይራ ኣቑርደት። ቀጻሊ ድማ እቲ ስርሒት ኣብዚ ውሽጢ ከተማ ብዙሕ ነይሩ። ኣነ ቆጺረዮ ሓንቲ ግዜ ብዙሕ እዩ ብጣዕሚ። ስለዚ እታ ገዛ፣ እታ ቦታ ጥምት እያ ነይራ ማለት እዩ። ሕጂ እዚ ሰብ እዚ ምስዚኦም ኣምሓሩ ክኸይድ ምስ ጀመረ፣ ኣብዚኣ ሕለት ሓበሽ ንብላ ኣብኣ ናይ ጦር እያ ነይራ እቲኣ ቦታ። ኣብኡ ክኸይድ ምስ ጀመረ፣ ምስኦም ከሎ ጉብዝና ድማ ጎቢዙ፣ ጣርጋ ሓደ ዕድሜና ሓደ ነይሩ። ካብኡ ኣብ ውግእ ምስ ኣተዉ፣ በዚ ናይ ፖለቲካ ናይ ኣምሓሩ፣ ሓደ ካባና 20 ካብ ሽፍታ ይሕዝ፣ ብገመድ ገይሩ ይኣስሮም ገለ ምስ በሉ፣ ተወንጪፉ ኣብቲ ውግእ ይኣቱ። ምስ ከበብዎ፣ ክሃድም ክብል ብድሕሪት ወቒዖሞ። መጺኡ ኣብዛ ዓዲ ፈውሲ ገይሮም ኣፋዊሶሞ ተሲኡ። ሕጂ ሽዑ 75 74 ካብ ከበሳ እዚ ኩሉ መንእሰይ ይነዝሕ ነይሩ፣ ንጀብሃ ዘኸይድ፣ ንህዝባዊ ሓይልታት ዘኸይድ። ሕጂ ጃሱስ ኣብ ውሽጢ ዓዲ ገይሮሞ ማለት እዩ። ኣብቲ ኣጎቦ ላዕሊ ደይቡ ይሕሉ። ኣተቡስ ውርድ ኢሉ ሰብ ክኸይድ በዚኣ ተክረይት ኣርኪቡ ምቅንጻል። ሓደ ደሱ ዝበሃል እንዳ ሲዲ ነይሩ፣ ዖና ዘጥፍአ እሱ እዩ ዝበሃል፣ እሱ እዩ ነይሩ ወኪል ናቱ። ክንደይ ግዜ መጠንቀቕታ ተዋሂቡ ካብ ጀብሃ፣ ደብዳቤ ልኢኾምሉ፣ ኣጠንቂቖሞ፣ ፈቲኖም ኣይከኣሉን። መወዳእታ መንእሰይ ነይሮም ዝፈልጦም፣ ብኡ ገይሮም ሒዞሞ ከዱ። ኣብቲ ናይ ዶመልሕላ ከምቲ ዝበሉ ብጾትና ጠርጢሩ ኣብኡ ምስ ወጸ፣ ናተ ቦታ ናይ ሰውራ እዩ ኩሉ። ክምለስ ምስ በለ ኣብ ኣኽሊ ካራ ገይሮም ወቒዖም ኣብኣ ዘርጊሖሞ ደርቢዮሞ ማለት እዩ። ሕጂ ክድርብዮ ከለዉ ሰዓት 10 በዚ ጀነራል ወርቁ ዝበሃል ንተፈረ ባንቲ ምክትል ናቱ ዝነበረ በዚ መጺኡ ነይሩ። ኣለቡ ምስ ከደ ውግእ ጸኒሕዎ፣ ኣብኡ ብዙሕ ኣምሓሩ ጠፊኦም ጸኒሖሞ፣ ኣብ ካልእ ከይዱ ከምኡ ጸኒሕዎ። ሰዓት 4 እዚ ምስ ተመለሰ እቲ ኸበር ናይ ተኽለኣብ ጸኒሕዎ። በልዎም ንዛ ዓዲ ብጋ ኢሉ። ተሲኡ ሄሊኮፕተር ሰዓት 4 ቶግ ምስ ኣበለ፣ እዚ ኩሉ ሓይልታት ወጺኡ፣ ካብ 470 ዘይውሕድ ሰብ ጠፊኡ ማለት እዩ። እከለን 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 ትብሎም ደቂ ዓዲ ማለት እዩ። ኣጋይሽ ነይሮም፣ ሰንበት ስለ ዝነበረ ሓለፍቲ መንገዲ እውን ነይሮም ማለት እዩ። ስለዚ ኣብቲኣ መዓልቲ እቲኣ፣ ለይቲ እቲኣ፣ ገለ 400 ገለን ሰብ ሞይቱ ማለት እዩ። ኣብ ገዛ ዝነደዱ ሰብኣይን ሰበይቱን ደቁን፣ ክልተ ኣሕዋት፣ ክልተ ወለዲ ብሓንሳብ ተሓቋቒፎም ከለዉ ዝጠፍኡ ብዙሓት ኣለዉ ማለት እዩ። በዚኣ እዚ ሰብ እዚ ማዕረ ክንድዚ ጠፊኡ ማለት እዩ። ክንዘናጋዕ ኢልና ካብ ዞባ 2 ንዞባ 1 ንመጽእ። ኣብኣ እንዳዕለልና ከለና ልክዕ ሰዓት 4 እዩ ዝኸውን፣ እታ ተኹሲ ይጅመር ማለት እዩ። ሕጂ ንሕና ኣይፈለጥናን። እንዳ ለምለም ገዛ ፍሉጥ እዩ። ኣብኡ መዕቆቢ ይኾነና ኢልና ኣብኡ ኮፍ ኢልና። ሕጂ ኣብኡ ዓበይቲ ሰባት ነይሮም። ሓደ ኣመሓዳሪ ናይ ሆስፒታል መርሃይ ይብልዎ፣ ንስም ኣቦኡ እኳ ኣይፈልጦን እየ። ኣካየዲ ስራሕ ናይ ሆስፒታል እዩ። ሓደ ኸዓ መቶ ሃለቃ በርሀ ይበሃል፣ ናይ ፍላንሳ ነይሩ። ሓደ መሓመድ ስዒድ ኩዳር ይበሃል፣ ናይ እንዳ ኩዳር ዳእስሚ ነይሩ። ሓደ ኣሎ ከማን ሕጂ ሓደ ብህይወቱ ጸጋይ ድርኮ ዝበሃል ወይ ጸጋይ ቆበ ዝበሃል ነይሩ። ሽዱሽተ ድዮም ገለ ነይሮም ኣብኡ ተኣኪቦም። ሕጂ እዚኦም ኣብኡ መእከቢኦም ነይርዎም ዕላማ። እዚ መይቱ ዘሎ ንሓደ ነባሪ ናይ ከተማ ቁርደት ሴባኒ ዝበሃል ንዕኡ እሲርዎ ነይሩ። ናይ ጀብሃ ኣባል ኢሉ እሲርዎ ነይሩ። ሕጂ እዚኦም ዓበይቲ ዓዲ ተባሂሎም ለምለም ተኣሽሙ መንጎኛ ኮይና ምስቲ ኮሎኔል ገለ ንክረዳድኡ እዩ ነይሩ እቲ ዕላማ። ኣብኡ ተኣኪቦም ይሰብ። ንሕና ኣጋጣሚ ኢና መፂና ከነዕልል። ኣብኡ እንከለና እቲ ተኹሲ ምስ በርትዐ እሞ ካብ እንዳ ለምለም እውን ወፃኢ ኣበይ ክንከይድ ተባሂላ ተኹሲ ከዓ በርቲዑ። እዚ ኣነ ውሽጢ ገዛ እየ ዘለኹ። እዚ መፂኦም ነዚኦም ሰባት እዚኦም በዓል መርሃይ፣ በዓል በርሄ፣ በዓል ኣሕመድ ስዒድ፣ በዓል ገለ መፂኦም ርእዮም ወፂአ ካብኦም። እቲ ተኹሲ በርቲዑ እንታይ ንግበር ኢሎም ንሶም ኣብኣ ከለዉ ኣነ ካብኦም ወፂአ። ወፂአ መደቀሲኣ ካልኣይ ክፍሊ እዩ ነይሩ። እዚ ኣብቲ ግዜ እቲ ኣነ ቀጢን እየ ነይረ። ኣርባዕተ ኣፍ ደጊኡ ኣርማድዮ ነይርዋ። ትኽ ኢለ ኣብቲ ኣርማድዮ ኣትየ። ተጸጊዐ ኣነ እዚ ኩሉ ጉዳይ ክፍጸም ከሎ ሕጂ ኣነ ኣይፈልጥን እየ። መጨረሽታ መሬት መሲሉ ክወፅእ ኢለ ምስ ሓሰብኩ፣ ቀደም ከመይ ገይረ ኣትየ፣ ሕጂ ከመይ ገይረ ምውፃእ ኣብዩኒ ኢለ። ወፂአ ቆልሕልሕ ተበልኩ በቲ ማዕፆ፣ መሬት ኩላ ሓዊ ተወሊዓ። እዚ ኣጓዱ ገለ መለ ኩሉ በቃ ጓህሪ ኮይኑ በቃ መሬት። ኣብኣ ከለኹ ኮፍ ኢለ፣ ኮፍ ኢለ ሓዲረ በቃ። ሕጂ እዚ ጸጋይ ኣቑርደት ወይ ጸጋይ ድርኮ ዝብልዎ ኣስመራ ኣሎ፣ ሕጂ ተሰነይ እዩ ዝቕመጥ። ንግሆ ሰዓት 5 ይኸውን ተሲኡ፣ እዘን ቴሌፎን ናይ ቀደም ተኣሽሙ እየን ነይረን። ከምዚ ሃለው ሃለው ኢሉ ንፖሊስ፣ ሕጂ እንታይ መሲልዎ ጸጋይ፣ ኣብ ኣቑርደት ጥራይ ኣብ እንዳ ለምለም ዝተፈጸመ ጥራይ እዩ መሲልዎ። ሕጂ ሃለው ምስ በለ፣ መን ኢኻ ጸጋይ? ከምዚ ከምዚ፣ ኣነ ይሰምዖ ኣለኹ ሕጂ። ጸጋይ ግን ኣብ ውሽጢ ገዛ ኣለኹ። ጸጋይ ከምዚ ከምዚ ኮይኑ፣ ኣቑርደት መዓስ እንዳ ለምለም ጥራይ ኮይኑ፣ ኩሉ እዩ ኮይኑ ዘሎ ይብልዎ። ሕጂ ምስ ሰማዕኽዎ ድምጺ ምስ ረኸብኩ ኣነ ጸጋይ ጸጋይ ይብሎ። እንታይ ኢለዮ? ኩሎም እቲኦም ምሳይ ዝነበሩ መይቶም ይብለኒ። እሞ እንታይ ይግበር? ክፈቶ ይብለኒ። በየን ክኸፍተካ? ኣነ ኣብቲ ገዛ እየ ዓጽዮምኒ። እዚኦም ኣራተኛ ሻለቃ ገለ ዝበሃሉ ናይ ሽሽታ ነቲኦም ናቶም ኣንስቶም ገለ መሊኦም ኣብኡ ይእስብዎም እዮም ነይሮም። በየን ደኣ ክኸፍተካ ኢለ እሞ ሕጂ ኢሉኒ፣ እታ ናይ ላዕልን ናይ ታሕትን ክፈተን እሞኒ እታ ሽሙ ክንገብረን ይብለኒ። እታ ማዕጾ ይኸፍታ። ከፊቱ ሕጂ ይብለኒ ኣሎ፣ ኣነ ካልኣይ ግዜ እንዳ ፖሊስ ክኸይድ እየ ይብለኒ ጸጋይ። ሕራይ ንስኻ እዚኦም ዘማሙ ገለ መለ ከይጻወትሎም ናይ ሽዱሽተ ሬሳ ኣሎ ኣብቲ ገዛ። ነዚኦም ረኣዮም ይብለኒ። ጸጋይ ከምዚ ኢሉ እንዳ ፖሊስ ከይዱ፣ ኣነ ከምዚ ኢለ ምስ ረኣኽዎም ሰንቢደ ወጺአ ካብቲ ገዛ። ውጽእ ኢለ ከምዚ ኢለ ጥውይ ኢለ ካብቲ እንዳ ሕርሻ፣ እንዳ ሕርሻን ንሳን ጥቓን ጥቓን እየን፣ ኣብ መንጎአን ያብ ስእሊ ናይ እንዳ ሓሰን ኣላ። ብኣ ጥውይ ተበልኩ ሓደ ተኾዲሩ ሳንጃ ብሎ ኣትይዎ። ሕጂ በቃ ኣብኡ ከለኹ ኣነ እንታይ ኣሽሙ ኮይኑ። ኣብ 1975 ተምሃራይ ሓምሻይ ክፍሊ እየ ነይረ። ኣብታ መዓልቲ ዝዝክራ ጽቡቅ ገይረ ከኣ ሰንበት እዩ ነይሩ። ንጽባሒታ ከኣ ጾም ኣርብዓ ነይሩ። ስድራ ትሸባሸብ እያ ነይራ። ንሕና ካብቲ ዕድመ ወዲ 15 ዓመት ኣቢለ እየ ዝኸውን ነይረ። ንዳሎ ነይርና ማለት እዩ። ምስኡ ከኣ እንታይ ነይሩ? ፈተና ነይሩና ቀዳማይ ሴሚስተር። እታ ዘሰክሓትኒ ወይ ዘሰንበደትኒ እዚኣ ስኮደርያ ንፈልጣ ናይ ሓባር ቁርደት ዘለና። ኣብኡስ ብኣርባዕተ ብሓሙሽተ ኣብ ርእሲ ርእሲ ሬሳታት ኣርባዕተ ሓሙሽተ ስድራ መጺኦም ደቆም ከለልዮ ከሎ ነቲ ሬሳ ቀዳማይ ኣልዒሎም ነቲ ካልኣይ እዚ ወደይ እንዳበሉ እዮም ዘልዕዎ ነይሮም። እታ ዘሰክሓትኒ። ብኻልእ እቲ ንጠርጣር ነይሩ፣ ኣብ ዝተፈላለዩ ከባቢታት ዝወደቑ ዝሞቱ ብዙሓት ነይሮም። ኣብ እንዳ ሻሂታት ከምኡ እውን ነይሩ። ግን እታ ንዓይ ዝያዳ ዘሰንበደትኒ እታ ናይ ስኮደርያ እያ። ኣብ ስኮደርያስ ሕማቕ ኣማውታ ሞይቶም። ምኽንያቱ ሰንበት እዩ ነይሩ፣ ሰብ ዕልቕልቕ እዩ ነይሩ። ክልተ ኣፍ ደገ እዩ ዘሎ፣ ብደቡብን ብሰሜንን። ዝወፅእ ሰብ የለን። ብፍላይ ንኣሽቱ ቆለውዑ ነይሮም። ሕማቕ ኣማውታ ኣብኣ ርእየ እብለኩም። ንግሆ ተሲኡ ሰብ ክቐብር ምስ ጀመረ ክልተ ትራክተር ኣለዋ፣ ሓንቲ ኣብታ ናይ ክሊኒክ ኣላ፣ ሓንቲ ኣብታ ናይ ሚኒስትሪ ዕዮ። ክቐብሩ ምስ ጀመሩ ወረ መጺኡ ጀብሃ ትኣቱ ኣላ እሞ ውጹ ተባሂሉ። ንዚ ሬሳ ገዲፍካ ድማ ምህዳም ኮይኑ። ኣብ መወዳእታ ተመሊሶም መቸም እዚኣ ሕጂ 370 ትብል ዘላ ተቖጸራ እዮም፣ ዘይተቖጸሩ ኣለዉ ድሕሪኡ ማለት እዩ። ስለዚ ሰንበት ጸላም ከም ታሪኽ ከምዚ ይፈልጣ ክንድዚ ሰብ መይቱ ማለት እዩ። እዚኣ ዓባይ ዘላ እዚኣ ነዋሕ 117 ሰብ ኣለዋ። እዚኣ ብላዕሊ ዘላ ምንኣሳ በዚ ዘላ 17 ድዩ ገለ 18 ኣለዋ። ካሊእ ብክልተ ብሰለስተ ብኣርባዕተ እዩ ተቐቢሩ ሰብ ማለት እዩ። ኣብታ ናይ ኪዳነ ምህረት፣ ኣብቲ ናይ ኪዳነ ምህረት 13 ሰብ ኣለዉ። ሕራይ እቲ ምቕታል ዝነበረ ኩሉ ብጥይት እዩ። ኣብ ገዛ እውን ዝነደዱ ኣለዉ። እንዳ ህብቴስ ዝበሃሉ ሕጂ ሰብኣይን ወዱን ብሓንሳብ ኣንዲዶሞም። ሓምድ ሸሪፍ ንብሎ ወዱ ዩኒቨርሲቲ ኣዲስ ኣበባ መሃር ነይሩ፣ ሽዑ መጺኡ ነይሩ። ምስ ካልኣዩ ሰለስቲኦም ብሓንሳብ ቅድሚታ ጃሚዓ ቀቲሎሞም። ጥቓ እቲኣ እንዳ ዝግዶርያ ዝብል ዘሎ ከሎ ዓሼኽ ዝበሃሉ ሰብኣይ ምስ ክልተ ደቁ ብሓንሳብ ነቒጾም፣ ብሓንሳብ ተኪሶምሎም። ዓድ ኣገሽ ዝበሃሉ ኣለዉ፣ ፊት ካርሼሊ ምስ ክልተ ደቃ ከይዳ ሒዛቶም ክትመጽእ ብሓንሳብ ረሺሾሞም። ዩሱፍ ዝበሃል እዚኦም እንዳ ሓሰኖ ዘመዶም እዩ። እቲ ጉዳይ ምስ ረኣየ ሓሪቑ እንዳጎየ ከምዚ ክብል ከሎ ተኪሶምሎ ከምዚ ኢሉ መይቱ። መንእሰይ እዩ ነይሩ። እቲ ምቕታል ናይቶም ቆልዑት ምስ ረኣየ። ስለዚ መብዛሕትኦም ክልተ ሰለስተ ብሓንሳብ ዝሞቱ ብዙሓት ኣለዉ። ወለዲ ምስ ደቆም፣ ሰበይቲ ምስ ክልተ ደቃ፣ ከምኡ ዓይነት እውን። ሕጂ ሳንጃ ዘይነበረ ዶ ኮይኑ ጥይት እቲ ገዛውቲ ምንዳድ ነይሩ። ስለዚ ብጣዕሚ እቲ መቕተልቲ ዘሰክሕ እዩ ነይሩ ማለት እዩ። ሕጂ ኮነ ኢልካ ናይ ጽልኢ፣ ኮነ ኢልካ ናይ ምዕናው እዩ ነይሩ ማለት እዩ። እሳ ድማ እዚኣ ጀነራል ወርቁ እሱ ትእዛዝ ሂብዎም ዘኸደ ማለት እዩ። እቲ ኩነታት፣ እቲ ናይ ኩናት ነበረ ማለት እዩ። ክሳብ መዓስ መዓልታት፣ ክሳብ ክንደይ መዓልታት ነይሩ? መበል ክንደይ መዓልታት ከ ሰብ ምቁጽጻር፣ ንኣሕዋትካን ንቤተሰብካን ኩሉ ማለት ነቲ ስውኣት ምቁጽጻር ተኻይዱ ማለት እዩ። ክሳብ ክንደይ ተኻይዱ መዓልታት? እወ፣ ሕራይ፣ ከምቲ ዘዘንትውልና 4ን 5ን ጀሚራ ስጋብ ሰዓት 5 ኣብ ሰዓት እዩ እዚ ኩሉ ሰብ ዝሃለኸ ማለት እዩ። ድሕሪኡ ተኹሲ ተሰምዐን ስጋብ ሰዓት 5ን፣ ሰዓት 5ን ገለን እዩ ዝበሃል። ግን ሰብ ሽዑ ዳርጋ ፍርቃ እንዳተቆንዘወት ስጋዕ ለይቲ ዝሞተት ኣላ፣ ኣብ ጽርግያ ደርብያ ዘልዕላ ስኢና ማለት እዩ። ፍጻመ ምናልባት እቲ ሃሱስ ዝሞተላ ከባቢ ሰዓት 1 እዩ ነይሩ። እቲ ኩነታት ዝጀመረሉ ግን ካብ ሰዓት 4 ንደሓር እዩ። ኮታ ከምዚ ሕጂ ሰዓታት እዚ ሰብ ኩላ ኣብ ውሽጢ ገዛ ኮይና እዝግዮ ጥራሕ ትብል ነይራ፣ ሓቂ ምዝራብ። ሰንበት ጸላም ዝተገብረ 90 ካብ ሚእቲ ንሱዳን ኣትዩ፣ 10 ካብ ሚእቲ ከባቢ ዝኸደ፣ ከበሳ ዝኸደ፣ ገለ ዝኸደ ዳርጋ ኣይተመለሰን። ድሕሪ ናጽነት ግን ቁቁቁሩብ ደቂ ዓዲ ንበሃል እንደገና ካብ ሓይልታት ተፋነዉ፣ እንደገና ካልእ ሰብ ከማን ከም ሃገራዊ መጺኡ። ሕጂ ኣነ ዝከረኒ 93 ኣብዚኣ ስቴሽነሪ ክኸፍት ከለኹ ከተማ ኣቑርደት 2500 ጸኒሓትናኒ። ሎሚ ካብ 20,000 ንላዕሊ 30,000 ትኸውን ከተማ ኣቑርደት ማለት እዩ። እዚ ቁጽሪ ጥራሕ ኣይኮነ፣ እዚ ሰማእታት ኣብዚ ዘለዉ ልዕሊኡ እዩ። እዞም ኣብ ገዛ ማለት ዝነደዱ ኣለዉና። ተመሳሳሊ ኣጋይሽ ዝመጹ ነይሮም፣ ዘይንፈልጦም ንሕና ማለት እዩ፣ ቁጽሮም ዘይንፈልጥ እምበር፣ እዚ 370 እዚኦም እቶም ኣብቲ እዋን እቲ ሕጂ ብዕድመ ዝደፍኡ ኣብዚ ክሳተፉ ዘይከኣሉ ኣለዉና። ኣብዚ ናይ ምቕባር ናይቶም ሰማእታት ተሳተፉ። መካይን ነይረን፣ ክልተ መካይን፣ ሓንቲ ትራክተር እያ፣ ሓንቲ ኸኣ ግሬደር። እዚአን ነቲ ሰማእታት ዝቐበራ እየን። እዚአን ሕጂ ከም ታሪኽ ኣለዋ ኣብዚ ዓዲ። እቶም ሰባት ከኣ እቶም ኣብቲ ስራሕ ዝሳተፉ ነበሩ ኣለዉ፣ ግን ብዕድመ ምኽንያት ክመጹ ኣይከኣሉን። እቲ ዝበዝሕ ንሱዳን ንሜዳን እዩ ከይዱ። እቲ መንእሰይ ዝበሃል ንሜዳ እዩ። መብዛሕትኡ 75፣ ዋላ ኣነ ኣርኪበሉ እየ። 75 ካብዚ ኣብ ወርሒ 5 እየ ንሱዳን ከይደ። ድሕሪ እቲ ፍጻመ ድሕሪ ክልተ ወርሒ እየ ንሱዳን ከይደ። ዓስኪሮም ነይሮም ክኾኑ ይኽእሉ። እወ፣ ሕጂ ወታደራት ናይ ኢትዮጵያ ክንብል እዚኣ እንዳ ብርጌድ ዘላ ሕጂ እዚኣ እታ መዓስከር እታ ዓባይ እሳ ነይራ። ካልኣይቲ 35ኛ ትበሃል እዚኣ ሺሽታ ዘላ ትሕቲ ሆስፒታል እዚኣ እውን ሓደ ሓይሊ ኣብኡ ነይሩ። ኣብዚ ናይ ከባቢ ናይ ተክረሬት እውን ነይሩ። ብ63 ኣብ መንሱራ ኣሕመድ ወለሎ ዝበሃል ናይ ጀብሃ ካብቶም ገዳይም ምስ ተወቕዐ ኣብቲ ናይ ቦሊስ ዓባይ ግድገድ ሽዑ ነይሩ እቲ ውግእ፣ ጦር ኣይመጹን ነይሮም። ሽዑ እቲ ናይ ጦር መጺኡ ካብዚ ክዛረቡ ከም ዝህን ምስ በለ ጡፍ ኣብ ገጹ ምስ በለ ከሎ ቀቲልዎ። ተወቒዑ ነይሩ። ኣብዛ ኣቑርደት ሰቒሎም፣ ቀዳማይ ተሰቐለ ኣብ ኣቑርደት እሱ እዩ። ቀብሪ እውን ሓደ ሰብ ሓውና ሓንቲ ግዜ ኣርእዩኒ፣ ኣይተወደበትን እምበር ኣላ። ኣሕመድ ወለሎ ዝበሃል ሳውርታ እዩ። እወ፣ ሕጂ እቲ ናይ ቦሊስ ዓባይ እንዲ ነይሩ ሽዑ፣ ሒዞሞ ጸኒሖም። ሕጂ እቲ ናይ ጦር ምስ መጸ ሽፍታ ገልመ ኢልካ ቀሪቡ ክዛረቦ፣ ኣብ ገጹ ጡፍ ኢሉሉ እሱ ድማ። ሕጂ ዕድል ኣይሀቦን እንተኢሉ ቀቲልዎ። ክንዲ ኣብ መርመራ ዝእትዎ፣ እዚ ገይርዎ፣ ኣብዚ ዓዲ ተቐቢሩ። ቀዳማይ እሱ እዩ። ናይ ድንጌር ኣላ ግን ቦታ ኣይንፈልጣን ኢና። እዚ ከላሽን ከምዛ ሒዙ ኣሎ ዝሞተ ቦታ ኣይንፈልጣን እምበር ኣብዚ ተቐቢሩ። እስማዒል ዝበሃል 68 ኣብቲ ስቴሽነሪ ናተይ ጥቓ ዘላ ሕጂ እንዳ መልካሙ ንእሽተይ ድኳን ብዛበ ዝበሃል ነይሩ ናይ እስትኽባራት ናይ ኢትዮጵያ። ሓጺር ሰብኣይ ረጒድ እዩ። ዓረብ ይዛረብ፣ ትግሬ፣ ትግርኛ፣ ኣምሓርኛ ኩሉ ይዛረብ። እዚ ናይ ስለያ ዓቢ ኮረኔር ሙሉእ ነይሩ ኢሎም። ኣብ ኣቑርደት ኮይኑ እዚኦም ናይ ኮሚቴታት ዘለና ኣብዚ ናይ ከባቢ ከምዚ ከይድና ጀብሃ ከምዚ ዓሪቓትና ከምዚ እሱ ከም ጸሓፊ ናይ ድማንዳ ተመሲሉ ንጽባሒቶ ኩሉ ውሳኔ ዝሰምዖ ድማ ንኣዲስ ኣበባ ሰዶ ነይሩ። ሓንቲ ግዜ ፈተነ ተገይራ ተሳሒቱ ኣብታ ካልኣይቲ ብቐረባ ከምዚ ገይሩ ወቒዕዎ። እዚኣ ቦምባ ዳርጋ ሓንቲ ኢዱ ተረኺባ፣ ኩሉ ስጋ ተቆራሪጹ ማለት እዩ። ሕጂ እሱ ብቐረባ ስለ ዝወቕዖ እግሩ ተወቒዓ እንዳሓንከሰ በቲ ሆስፒታል ገይሩ ወሪዱ፣ ኣብቲ ሩባ ምስ በጽሐ ግን መይቱ። ኩሎም ዘራፍ ኢሎም እቶም ኣምሓሩ እንታይ ደረጃ ክወስዱ ምስ ኣምጽዎ እቲ ሓኪም ኢልዎም በቲያ ናይ ተኹሲ ናቱ እዩ መይቱ። ሰቒሎሞ ኣብኡ ዝዝከረና ንመጀመርያ ሬሳ ትስቀል ዝረኣኹዋ ሽዑ 68 ማለት እዩ። ሻይብ? ድሕሪኡ 74 እውን ናይ ሓምድ ፈረጅ ነይሩ፣ እዚ ናይ ባይቶ ፓርላማን ዝነበረ ከማን ንዑ ቀቲሎም ወፂኦም ግን እቲኦም ሰውራ። ቅድሚ ሕጂ እውን ሓደ እስማዒል ዝበሃል ነይሩ ናይ ፍዳኢን ኣትዩ ናብ ኢትዮጵያ። ሓደ እውን ኣባ ኣሕመድ ዝበሃል ነይሩ። ዳሕራይ ቀቲሎሞ ጀብሃ። ደርፊ ክትሰምዕ ጽቡቕ እዩ፣ ታሪኽ ክትሰምዕ ጽቡቕ እዩ፣ ኩሉ ነገር ክትሰምዕ ይኽእል እዩ። ግን ጉዳይ ሃገርካ ቀዳማይ እዩ። ኣብ ሳሕል ተገብረ፣ ኣብዚ ኩሉ ሜዳ ናይ ኤርትራ ተገብረ ታሪኽ ዓቢ እዩ። ስለዚ ከይዘንጋዕኩም ትምህርትኹም ክትገብሩ፣ ከይዘንጋዕኩም ታሪኽኩም ክትዕቅቡ። ኣብዚ ዘለዉ ወዲ ሓቡ ዘይሃበ፣ ወዲ እኩ ዘይሃበ፣ ኣቡኡ ዘይሃበ የብልናን። ኩላትና ሂብና፣ ግዴና ሂብና ኢና። ስለዚ ሕጂ እውን ሃገርና ንህንጽ እንድሕር ኮይንና፣ ንመጻኢ ኤርትራ ክንገብር እንድሕር ኮይንና፣ ቀዳማይ ትምህርቲ እዩ። ስለዚ ብጣዕሚ ነዚ ፕሮግራም ማእገር ቲቪ ኤረ ከመስግን እፈቱ፣ ብሽም ኩላትና ኣብዚ ተሳቲፍና ዘለና ከም ከተማ ኣቑርደት ማለት እዩ። እዚ ካብ ባሕሪ ብጭልፋ ዕላል ታሪኽ ከምዚ ክትሰምዕዎ ዝጸናሕኩም እዩ። ምሉእ ትሕዝቶ ናይዚ ዛንታ ኣብ መጽሓፍ ግፍዒ ብደራስን ጋዜጠኛን ዓብደልቃድር ኣሕመድ ተሰኒዱ ኣሎ።